ሰላም ከመይ ኣለኹም ክቡራት ተኸታተልትና ናብዚ ቻናል እንኳዕ ብድሓን መጻኹም። ሰላም ከመይ ኣለኹም ክቡራት ተኸታተልትና ንሎምውን ከምቲ ልሙድ ሓድሽ ሓበሬታ ኢና ሒዝናልኩም ቀሪብና ዘለና ኣብ ሶም እንዳሰማዕናይ ከም ዝቐንና ሓንቲ ሓፍትና ኣብ ጀርመን ኣብ ጎደና ዕዳዋ ተቆሪፁ ተረኺቡ ነይሩ። መን ከም ዝቆረፃ ሬሳኣ ኸናበይ ከይዱ ዝብል ድማ ፖሊስ ጀርመን ክሳብ ሕጂ ኣብ ምርመራ ከም ዝርከብ እንዳተዛረብና መፂና ኢና ማለት እዩ። ሕጂ ድማ ሓንቲ ጀርመናዊት እታ ኤርትራዊት ኢዳ ክትቁረፅ ከላ أنا بمعاد خوين رئية تبلالا اتسب دوا كقرطة كله بعيني رئية اندابلتنا يامو بوليس جرمنو نتاسب رخيبو كل زرزر حبريتا أو تقول له اتا جرمناويت انت عريقة اتريساخ نابي 5 توسدة كتحب ريا مالتيو زرزر حبريتا حيزنا لكم قريبنا لنا كساب موداتا حبيركم نصلحو سنايز أنحيد امباركس كورات تخطاتلتنا ابزور حزي بتعم زحزن كونتات اندا سمعنا انا قنينا مالتي بفلاي دما ناتا ادوا تقريصو اب غودنا استرخبت ايرتراويت حفتنا بتعمي حزينا كيودانا ميري حفتنا دما نبسات في اكبال كله بتعمي لبي زسبر مالتيو ميري حفتنا بتعمي بزحزن كونتات عرس امنت زلوا أب صبوقنا برات تنبر صبوقات هاو زلوا أب معول هاجر تنبر عرسها نفسها في أكتب هالكلخة بتعميز خبر مالتين ممانون يسقمي بزح حسابات كساب حجي نفسها عيد فئتن سبي قتيل وان دابل يوم زركوب مالتيو بزح مرتعتات يوصله بزح حبريتات يوصله جن تحكي نفسها كم زت فئتيو بفلاي بقربات فلت واسبات نفسها كم زت فئتنبر جل سبات جن أفكاري أيو قتيل وهم أفكاري أنا عرق أنا فيديو سلز حزل لأ نفسات فيها እንዳበሉ ይዛረበሉ ግን ተሐቂ ባላ ነብሳት ፊኣ ማለት እዩ ስለዚ ናይ ሜሪ ሓፍትና ብጣዕሚ ዝሕዝን ኩነታት እዩ ሕጂ ናብታ ናይ ጀርመን ሓፍትና ድማ ክንምለስ ከለና እዛ ኣብ ጀርመን እትነብር ዝነበረት ኤርትራዊት ሓፍትና ሃንደበታው ዝኾነ መጥቃዕቲ ኣብ ልዕሊያ ተፈጺሙ እዳዋ ኣብ ጎደና ቆሪጾም ኣካላታ ሰሪቆም ወሲዶም ኣለዉ ማለት እዩ ክሳብ ሕጂ ኣይተረኸበን መን ሃሪሙዋ መን እዩ ናብዚ ችግር ዝኹሉ ዝጸገመ እትይዋ ዘሎ ናብ ሞት ኣብቂዕዋ ዘሎ ዝብል ድማ ፖሊስ ኣብ ከቢድ ዝኾነ መርማራ ከም ዘሎ እዩ ዘውጽ ዘሎ ሓበሬታ ዘመላኽት ማለት እዩ ግን ከኣብታ ምዕብልቲ ዝኾነት ሃገረ ጀርመን ከምዚ ዓይነት ገበን ተፈጺሙ ክሳብ ክንደ እዩ ክትፋእ ዝኽእል ሲሲቲቪ ካሜራ የለን ድዩ ካልኦት ዲጂታል ዝኾኑ መሳርሕታት የለው እንዲዮም ከመይ ገይሩ ሓደ ሰብ ኣብ ቀትሪ መዓልቲ ሰብ ኢድ ቆሪጹ ክትፍእ ክሃድም ዝኽእል ኣብ ሙዕብልቲ ሃገር ኣብ ኣውሮፓ ኢና ንብለኩም ዘለና ማለት እዩ ኣብ ካል ኣፍሪካ ሃገር ተዝኸውን በቃ ምንም ክትብል ኣይትኽእልን ምኽንያቱ ዘይማዕበል እዩ እቲ ፖሊስ እውን ባህላዊ ዝኾነ ሰራርሓ እዩ ዝጥቀም ማለት እዩ ሕጂ ኣብ ጀርመን ግን ኣብታ ሙዕብልቲ ሃገር ከምዚ ዓይነት ገበን ክፍጸሙ ኢልካ ንምሕሳብ ብጣዕሚ ዘጸግም ብፍላይ ድማ ብዙሓት ኤርትራውያን ኣብኡ ግፍዒ ይፍጸሞም ኣሎ ግን ክሳብ ሕጂ እዚ ዝበሃል ኣብዚ እተው ዝበሃል ነገር ዝተዋሃበ ፍትሒ የለን ምንም ዓይነት ክሳብ ሕጂ استوهاهم فتحيلن ناي باولس انتوسيدنا هسان باولس اب 8 عامتو تجوي توسيدو دحر بوزح غزي بقى دحر بوزح علشا ኤርትራውያን ከይተረፉ ወጽኦም አልሾም ማለት ፈወደ በረኻ ግን ክርከብ አይካለን ጳውሎስ ከም ትንፈልጦ ኦቲዝም ጸገም ነይሩ ናይ ኦቲዝም ግን እዚ ሁሉ ቴክኖሎጂ እንዳሃለ ግን በቃ እቲ ሓውና ንሽተን ወድና ጳውሎስ ማለት እዩ በቃ ሞይት ተባሂሉ ኣብ መወዳእታ ኣብ ቃላይ ሬሱ ተረኺብ ተባሂሉ ፖሊስ ናይ ጳውሎስ መወዳእታ በከምዚ ዛዚሞ ማለት እዩ ብጣዕሚ ዝሕዝን ብጣዕሚ እዩ ዝገርም ማለት እዩ ሕጂ ድማ ናይ ዝሓፍትና ኤርትራዊት ሓደ ግዜ መኪና ሪና ይብሉ ሓደ ግዜ በከምዚ ሪና እንዳበሉ በቃ እቲ ግዜ ይቀትልዎሎ ማለት እዩ ሕጂ ግን ፖሊስ ሓደ ሓድሽ ሓበሬታ ዝረኸበ ይመስል ሓንቲ ጀርመናዊት እታ ሓፍትና ክትረም ከላ ኢዳ ክትቆረጽ ከላ ከም ዝረአየት يوم تزاريبهم زلوا مالتيو ولا قد أبجز أخوينا نتفصام اندارأيت أنت نبرت بمسخوت كوينا أيا نتفصام نسوم أبتحت يوم نداتو بأسنيرو مالتيو مجمرتا يجاقاج قنيروم يعيلاتهم كلت يوم يجاقاج قنيروم بتعمي يجاقاج قنيروم كمتن بالعل بتعم بحركان مالتي يجاقاج قنير نساون تدفو نيرا نسوني دفع نيرو قل نسا هسان قولع حزيلا نيرا إلى أفتي صحف أبتي نايتوم ناي جيرمان بولايس زوز وويب سايت مالتيو كم زينا ملكي عماوز يومو أتقول أنت أيلا مجمريا يجاقاج قنيروم تدفو نيرا نسوني دفع نيرو دحر أمهرا ماتيوم السيهر ما مالتيو اندهر ما تصنيحو دحر بقى بتعمي كسمعيتاو خوينو كمتن لعل سمعيتاو مسخونه بقى بتي حيزو زنبره كارا كاب دحري كارا وصيلاتو
በቃ እቲ ነገር ሓሲቦ ከም ኣቂድዎ ትልሚ ኣውፅኡ ከም ዝፈጾመ እያ እታ ጓል ትዛረብ ማለት እዩ ድሓር እንታይ ኢላ ካራ ኣውፅኡ ካብ ድሕሪ ጅባ ካራ ኣውፅኡ ካራ ምስ ኣውፅአ መጀመርያ ኣብ ከብዳ ይወጊእዋ ኢላ ኣብ ከብዳ ምስ ወግኣ ነቲ ህፃን ደርብያቶ እቲ ህፃን ኣብቲ ጎደና ወዲቑ ድሓር ከብዳ ሒዛ ምስ ወደቐት ክትእው ምስ ጀመረት በቲ ሒዛቶ ነቲ ማማይ በቲ ነቲ ህፃን ሓዚላትሉ ዝነበረት ጨርቂ ወይ ድማ ነፀላ ኣፍዓፊንዋ ማለት እዩ እንግዲህ ሓስብዎ ድሓር ኣፋ ምስ ዓፈና ኣፋ ብደንብ ምስ ኣሰራ በቲ ጨርቂ ድሓር ዳዋ ቆሪፅዋ እያ ትብል ዛጓል ማለት እዩ እዛ ጓል ብማዕዶ ኮይና እያ ትሪኦ ዘላ ዝኩነታት እዚ ማለት እዩ ንምንታይ ብስልኪ ወይ ድማ ብሞባይል ዘይሰኣልክዮ ምንታ ነቲ ገበነኛ ክንፈልጦስ ንምንታይ ብሞባይልኪ ዘይሰኣልክዮ ኢሎማ እቶም ፖላይስ ማለት እዩ ንሳ ድማ በቃ ናተይ ካሜራ ዙም ክትገብረሉ ትኽእል መጠን ክሳብ እቲ ፍጻመ ዝፍጸመሉ ዝነበረ ቦታ ኣይትበጽሕን ዙም ኣይትገብረለይን ኢላ እምበር ፈቲኖዮ ነይረ ግን በቃ እቲ ምስሊ ክረአየ ኣይከኣለን ብጣዕሚ ርሑቕ ቦታ ኮይኖም ነይሮም ኣነ ግን ብመስኮት ኮይነ ይከታተሉ ነይረ ስለዚ ብኡ ዝሓልፍ መኪና እውን ኣይነበረን ሰብ እውን ኣይነበረን ብጣዕሚ ጭር ብጣዕሚ ጸጥታ ወይ ድማ ብጣዕሚ ጸጥታ ዝዓሰሎ እዩ እቲ ከባቢ ስለዚ ብኸምዚ እዚ ስለዚ ድማ ነዚ ቦታ እዚ መሪፁ መጀመርያ ንሱ እዩ ደው ኢሉ ይጽበያ ነይሩ ንሱ ይጸውዕዋ ደው ኢሉ ይጽበያ ነይሩ ድሓር ንሳ መጽያ ማለት እዩ ንሳ መጽያ ቀጥታ ናብ ጭቕጭቃት እዮም ድሓር እዩ እቲ ነገር ፈጺሞ ማለት እዩ እቲ ዝቆፀሮላ እቲ ዝቆፀራ ቦታ እውን ብጣዕሚ ተልሚ ኣውፂሉ ምዃኑ የርድአካ እዩ ተሊምዎ እዩ ማለት እውን ናብዚ ጸጥታ ዝዓሰሎ ቦታ ፀዊዐ ዝኾነ ነገር ክገብር እየ ዝብል ሓሳብ ሓሲቡ ከም ዝነበረ ግልጽ እዩ ምክንያቱ ነቲ ቦታ እሱ ዝመርፅ ብኸምዚ ኩነታት ይመሪፅዎ ማለት እዩ ስለዚ ከምዚ ኮይኑ እቲ ኩነታት ፈፈፂሙ እያ ትብል ዘላ እዛ ጀርመናዊት ማለት እዩ ሓፍትና ብጣዕሚ ብዝሕዝን ኩነታት ብትፈትዮ ኣሚነ እዩ ብትብሎ ስብኣያ ኢዳ ተቆሪፃ ሂወታ ክትሓልፍ ክኢላ እያ ማለት እዩ ድሓር እዳዋ ምስ ቆረፃ ድማ ነቲ ሬሳ ሒዝዎ ከም ዝኸደ ግን ተሓባበርቲ እውን ከም ዝነበርዎ መኪና ከም ዝነበረቶ ናብታ መኪና ምስ ሰቕላ ናብታ መኪና ምስ ሰቐላ እታ መኪና ተላዒላ ኸይዳ ማለት እዩ ዝኾነ ሽፈር ኣብ ውሽጢ ዝኾነ ኣውቲስታ ኣብ ውሽጢ ከም ዝነበረ ንሱ ድማ ነቲ ህፃን ሒዙ ኸይዱ ኣብ ቤተ ክርስቲያን ከም ዘቐመጡ ንሱ ድማ ነቲ ህፃን ሒዝዎ ኸይዱ እያ ትብል ማለት እዩ ዛጓል ብጣዕሚ ግልጽ ጌራቶ እያ ማለት እቲ ኩነታት ብጣዕሚ እያ ግልጽ ጌራቶ ከም ዝረኣየት እያ ተዛሪባ ዘላ ማለት እዩ ፖላይስ ከይዶም ነቲ ቦታ እውን ኣሪኦማ እዮም ብግልፂ እቲ ቦታ ኣብዚ ድዩ ተፈፂሙ ኢሎማ እዋ ኣብዚ ተፈፂሙ ኢላ እያ ተዛሪባቶ ማለት እዩ ብጣዕሚ ፖላይስ ጽቡቕ ሓበሬታ ከም ዝረኸቡ ናይቲ ወዲ ምስሊ እውን እንታይ ይመስል ኢሎም ብሰኣሊ ከም ዘስእልዎ እዮም ዝዛረቡ ዘለው ብጣዕሚ ጽቡቕ ዝኾነ ሓበሬታ ከም ዝረኸቡ ድማ ይገልጹ ኣለው ኣብ ቀረባ ግዜ ድማ ክትሓዝ ብምሉእ ልብነት